ሰላም ክቡራት ተኸታተልቲ፣ ንሎሚ 11 ሕዳር ኣብ ዝተዳለወ ዜናታት፣ ቱርኪ ዝሸምገለቶ ውዕል ምሕላፍ እኽሊ ሩስያን ዩክሬንን ቀንዲ ንኤርትራ ዘጠቓልላ 16 ሃገራት ዘርብሕ ምዃኑ ምግላጹ፣ መንግስቲ ፌደራል ኢትዮጵያ 70 ሚእታዊት ትግራይ ተቖጻጺረ ኣለኹ፣ ሰብኣዊ ረድኤት ድማ ይሓልፍ ኣሎ ምባሉን፣ ጌታቸው ረዳ ድማ መልሲ ምሃቡን፣ ናይ ቅድም ፕሬዚደንት ሱዳን ዑመር ኣልበሺር ካብ ሕክምና ናብ ቤት ማእሰርቲ ክምለስ ውሳነ ምሕላፉን፣ ኣብ ክልል ኦሮምያ ዘጋጠመ መጥቃዕትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብሃገረ ቱርኪ ዝተሸምገለ ሩስያ እኽሊ ካብ ዩክሬን ንሰደድ ከይቀረብ ከይተዓግት ዘገድድ ውዕል፣ ኤርትራ ሓንቲ ካብተን ቀንዲ ናይዚ ውዕል ተረባሕቲ ምዃና ተገሊጹ። ቱርካዊት ማዕከን ዜና TRT ብዛዕባ እዚ ውዕል ኣመልኪታ ዘርጊሓቶ ኣብ ዘላ ጽሑፍ፣ ፕሬዚደንት ቱርኪ ረጀብ ጠይብ ኤርዶጋን እቲ ውዕል ንኣፍሪቃውያን ሃገራት ቀዳምነት ዝህብን ነተን ኣብ ናይ ሩስያን ዩክሬንን እኽሊ ዝምርኮሳ ሃገራት ድማ ኣገዳሲ ምዃኑ ከም ዝገለጸ እያ ሓቢራ። ፕሬዚደንት ቱርኪ ረጀብ ጠይብ ኤርዶጋን ብዛዕባ እዚ ስምምዕ ኣመልኪቱ ሂብዎ ኣብ ዝነበረ መግለጺ፣ ኩነታት ጅቡቲ፣ ሶማልን ሱዳንን ፈጺሙ ጽቡቕ ኣይኮነን ዘሎ። ኣብ ካልእ ትሑት ምዕባለ ዘለወን ሃገራት ጸገም እንተሃልዩ እውን ናብዘን ሃገራት ጽዕነት እኽሊ ከም ዝስደድ ክንገብር ኢና ክብል እዩ ተዛሪቡ። በዚ ስምምዕ ከኣ ካብዘን ሃገራት እተን ጉጅለ 16 ተባሂለን ዝፍለጣ ኣፍሪቃውያን ሃገራት ቀንዲ ተረባሕቲ ኮይነን፣ እተን ሃገራት ከኣ ዝበዝሕ ናይ ስርናይ ቀረበን ካብ ሩስያን ዩክሬንን ዘምጽኣ ሃገራት እየን። እዘን ሃገራት ከኣ ኤርትራ እውን ከም እትርከበን እዛ ማዕከን ንጸብጻብ ትካል መግብን ሕርሻን ጠቒሳ ጽሒፋ እያ ዘላ። እቲ ጸብጻብ ከም ዝሕብሮ፣ ኤርትራ ካብ ወጻኢ እተምጽኦ እኽሊ ካብ ሩስያን ዩክሬንን እያ እተምጽኦ ዝብል ኮይኑ፣ ኣብ ዓመተ 2021 ንኣብነት እቲ 53 ሚእታዊት ካብ ሩስያ፣ እቲ 47 ሚእታዊት ድማ ካብ ዩክሬን ኣምጺኣ ምንባራ እዩ ጠቒሱ ዝርከብ። በዚ ኸኣ እዚ ቱርኪ፣ ሩስያ ንወደባት ዩክሬን ከይትዓጹን ንሰደድ ከይትኽልክልን ሸምጊላ ኣብ ግብሪ ከም ዝውዕል ዝገበረቶ ውዕል፣ ንኤርትራ እትርከበን ንእኽሊ ቀንዲ ኣብ ሩስያን ዩክሬንን ዝምርኮሳ ሃገራት ኣፍሪቃ ኣዝዩ ኣገዳሲ ምዃኑ ተገሊጹ ኣሎ። ካብተን ኣብ እኽሊ ናይ ሩስያን ዩክሬንን ልዑል ምርኮሳ ዘለወን ጉጅለ 16 ዝበሃላ ሃገራት ኣፍሪቃ፣ ብጀካ ኤርትራ፣ ጅቡቲ፣ ብሩንዲ፣ ማውሪታንያ፣ ቶጎ፣ ካሜሮን፣ ሰኔጋል፣ ሩዋንዳ፣ ኮንጎ፣ ሊብያን፣ ታንዛንያን ናሚብያን ካብ 50 ክሳብ 70 ሚእታዊት ካብ እኽለን ካብ ሩስያን ዩክሬንን ከም ዝመጽእ ተጠቒሱ ዘሎ ኮይኑ፣ ኤርትራ 100 ሚእታዊት እኽላ ካብ ሩስያን ዩክሬንን፣ ግብጽን ማዳጋስካርን ድማ ካብ 70 ክሳብ 80 ሚእታዊት እኽለን ካብ ሩስያን ዩክሬንን ክመጽእ እንከሎ፣ ሶማል ከኣ 90 ሚእታዊት ካብ ወጻኢ እተእትዎ እኽሊ ካብ ሩስያን ዩክሬንን ዝመጽእ ክትብል እዛ ናይ ቱርኪ ማዕከን ጽሒፋ ኣላ። ብሰንኪ እቲ ኣብ ትግራይ ክካየድ ዝጸንሐ ኲናት፣ ንጥሜትን ሕማምን ተቓሊዖም ንዘለዉ ኣብ ትሕቲ ፈደራል መንግስቲ ዘየለ ከባቢ ንምብጻሕ ሰብኣዊ ሓገዝ ካብ መወዳእታ እዚ ሰሙን ጀሚሩ ብዘይ ገደብ ክኣቱ ምዃኑ ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ሬድዋን ሑሴን ገሊጹ። ብጀካ እዚ ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝኾነ ሬድዋን ሑሴን፣ 70 ሚእታዊት ካብ መሬት ትግራይ ኣብ ትሕቲ ቁጽጽር ሰራዊት ፈደራል ከም ዘሎን ሓገዝ ይግበር ከም ዘሎን ሓቢሩ። ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያን ንተዛታይት ጉጅለ መንግስቲ ፈደራል ዝመርሕን ዘሎ ኣምባሳደር ሬድዋን ሑሴን ኣብ ትዊተር ገጹ ኣብ ዘስፈሮ ጽሑፍ፣ 70 ሚእታዊት መሬት ትግራይ ኣብ ትሕቲ ቁጽጽር ፈደራል መንግስቲ ከም ዝርከብ ሓበሬታ ክዝርግሕ እንከሎ፣ ብተወሳኺ ኣብ ትሕቲ ቁጽጽር ሓይልታት መንግስቲ ኣብ ዝርከቡ ከባቢታት ትግራይ ሰብኣዊ ሓገዝን መድሃኒትን ይወሃብ ከም ዘሎ እዩ ሓቢሩ። እዚ ይኹን እምበር፣ ነዚ ሬድዋን ሑሴን ዝሃቦ መግለጺ ኣመልኪቱ፣ ቀንዲ ልኡኽ ትግራይ ኣብዚ ዘተ ዝኾነ ጌታቸው ረዳ ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ መግለጺ፣ ነቲ ናይ ሬድዋን ሑሴን ሰብኣዊ ሓገዝ ናብ ትግራይ ይኣቱ ኣሎ ዝብል መግለጺ ካብ ሓቂ ዝረሓቐን ኣብ ባይታ ዘየለን ከም ዝኾነ ብምግላጽ እዩ መልሲ ሂብሉ። ነዚ ናይ ሬድዋን ሑሴን መግለጺ ንምርግጋጽ ምስ ኣብ ውሽጢ ትግራይ ዝርከቡ ናይ ሰብኣዊ ረድኤት ሰራሕተኛታት ዝተራኸበት ኣጃንስ ፍራንስ ፕረስ ብወገና፣ ሓደ ናይ ሰብኣዊ ረድኤት ሰራሕተኛ እቲ ሬድዋን ሑሴን ዝበሎ ካብ ሓቂ ዝረሓቐ ከም ዝኾነን ናብታ ኣብ ትሕቲ ሓይልታት ፈደራል ዘላ ሽረ እውን ዝኾነ ሰብኣዊ ሓገዝ ክኣቱ ከም ዘይተፈቕደ ዘሎ፣ ከምኡ ድማ ብሓፈሻ ዝኾነ ዝተፈቐደ በረራ ከም ዘየለን እዩ ነዛ ማዕከን ዝሓበረ። እዚ ከምዚ ኢሉ እንከሎ ድማ፣ ኣብ ክፍሊ ጉዳያት ወጻኢ ኣሜሪካ ቤት ጽሕፈት ጉዳያት ኣፍሪቃ ብትዊተር ኣብ ዝተዘርግሐ ሓበሬታ፣ ከምቲ ኣብ ዝርርብ ሰላም ፕሪቶርያ ዝተሰማምዕሉ ሓገዛት ብዘይ ዕንቅፋት ክውሕዝ እዩ ምባሉ ንሬድዋን ሑሴን ብምጥቃስ ሓቢሩ። እቲ ብቐንዱ ብሕብረት ኣፍሪቃ ዝእለ ዘሎን ፍሉይ ልኡኽ እቲ ሕብረት ኣብ ቀርኒ ኣፍሪቃ ፕሬዚደንት ናይጄርያ ነበር ኦሉሰጉን ኦባሳንጆን ፕሬዚደንት ኬንያ ዝነበረ ኡሁሩ ኬንያታን ብመንጎኝነት ዝመርሕዎ ዘለዉ ዘተ፣ ሓደ ካብ ቀንዲ ኣጀንድኡ ብሰንኪ እቲ ኲናት ኣብ ትግራይ ተቋሪጹ ዘሎ መሰረታዊ ኣገልግሎታት ንምጅማር ምዃኑ ኣሜሪካ ሓቢራ ነይራ እያ። ኣብ መንጎ ወከልቲ መንግስቲ ኢትዮጵያን ትግራይን ዝካየድ ዘሎ ናይ መወዳእታ ዙር ዝርርብ ሎሚ ዓርቢ ኣብ ኬንያ ክዛዘም ትጽቢት ይግበር። ብመሰረት እቲ ኣብ ዝሓለፈ ሰሙን ዝተበጽሐ ስምምዕ፣ ሓለቓ ስታፍ ሰራዊት ምክልኻል ኢትዮጵያን ኣዛዚ ሓይልታት ትግራይን ተራኺቦም ንኣፈጻጽማ እቲ ስምምዕ ዝምልከት ይዛተዩ ከም ዘለዉ ጸብጻባት ይሕብሩ። ክልቲኦም ወከልቲ ኣብ ዝሓለፈ ሰሙን ኣብ ደቡብ ኣፍሪቃ ዝተኸተመ ስምምዕ ሰላም ንምትግባር ክዘራረቡ ጸኒሖም እዮም። መንግስቲ ኢትዮጵያን ትግራይን ነቲ 2 ዓመቱ ዝመልአ ኲናት ሰላማዊ መኸተምታ ንምግባር ኣብ ፕሪቶርያ ደቡብ ኣፍሪቃ ን10 መዓልቲ ድሕሪ ዘካየድዎ ዘተ ብ2 ሕዳር ውዕል ምቁራጽ ተጻብኦታት ምፍራሞም ዝዝከር እዩ። እቲ ስምምዕ ኣብ ትግራይ ሰብኣዊ ረድኤት ዳግማይ ክጅምርን ኣገደስቲ ኣገልግሎታት ናብ ንቡር ክምለሱን ዝጠልብ ኮይኑ፣ ኣብቲ ክልል ብሚልዮናት ዝቑጸሩ ሰባት መግብን መድሃኒትን ብህጹጽ የድልዮም ከም ዘሎ ጸብጻባት ውድብ ሕቡራት ሃገራት ይሕብሩ። ኣብ ትሕቲ ቁጽጽር ሰራዊት ሓርነት ኦሮሞ ተባሂሉ ዝጽዋዕ ዕጡቕ ጉጅለ ከም ዘላ ዝንገረላ ከተማ መንዲ ብዘጋጠመ መጥቃዕቲ ነፈርቲ ሰላማውያን ሰባት ከም ዝተቐትሉ ተሓቢሩ። ረቡዕ 9 ሕዳር ኣብ መንጎ ሰዓት 7ን 8ን ንግሆ ዝተፈጸመ መጥቃዕቲ ኣየር ሓደ ካብ ዕላማታቱ ናይቶም ዕጡቓት መኪና ምዃና እኳ እንተተገልጸ፣ ዝበዝሑ ካብቶም በቲ መጥቃዕቲ ህይወቶም ዝሰኣኑ ሰባት ግን ሰላማውያን ሰባት ምዃኖም ተሓቢሩ። ኣብ ምዕራብ ወለጋ እትርከብ ከተማ መንዲ ንዝሓለፉ መዓልታት ኣብ ትሕቲ ቁጽጽር ዕጡቓት ከም ዝጸንሐ ዝፍለጥ ኮይኑ፣ ሕጂ ድማ ሓይልታት መንግስቲ ናብታ ከተማ ይኣትዉ ከም ዘለዉ ይሕበር ኣሎ። ኣባላት እቲ መንግስቲ ሸነ ኢሉ ዝጽውዖ ዕጡቕ ጉጅለ ትማሊ ረቡዕ ደብዳብ ነፈርቲ ኣብ ዝተፈጸመሉ እዋን ኣብታ ከተማ ከም ዝነበሩ እዩ ዝግለጽ። በቲ ዝተፈጸመ መጥቃዕቲ ከኣ ኣስታት 20 ሰላማውያን ሰባት ከም ዝሞቱ ተገሊጹ። ይኹን እምበር ሰራዊት ሓርነት ኦሮሞ ቁጽሪ ዝሞቱ ዜጋታት ልዕሊ 100 ምዃኑ እዮም ገሊጾም። ወሃቢ ቃል እቲ ዕጡቕ ጉጅለ ኣብ መንዲ ብዝተፈጸመ መጥቃዕቲ ነፈርቲ 30 ሰባት ክሞቱ እንከለዉ ሓያሎ ሰባት ድማ ቆሲሎም እዩ ኢሉ። ወሃቢ ቃል እቲ ዕጡቕ ጉጅለ ኦዳ ታርቢ ኣብ ልዕሊ ኣባላት እቲ ዕጡቕ ጉጅለ ዝኾነ መጉዳእቲ ከም ዘየጋጠመ እዩ ሓቢሩ። መንግስቲ ዛጊት ብዛዕባ እቲ ናይ ኣየር መጥቃዕቲ ዝገለጾ ነገር የለን። ነበርቲ ኣብ ዝሃብዎ ምስክርነት ግና መጥቃዕቲ ነፈርቲ ብዝካየደሎም ከባቢታት መብዛሕትኡ ግዜ እቲ ዕላማ ናይቲ መጥቃዕቲ ነፈርቲ ንዕጡቕ ጉጅለ እኳ ምዃኑ ይዝረብ እንተኾነ ህይወት ዝስእኑ ዘለዉ ሰላማውያን ሰባት ምዃኖም እዮም ዝገልጹ። እቲ ኣብ ከተማ መንዲ ዝተኻየደ ናይ ነፈርቲ መጥቃዕቲ እውን ነቶም ዕጡቓት ዕላማ ዝገበረ እኳ እንተነበረ መብዛሕትኦም ግዳያት ግና ሲቪላውያን ምዃኖም እዩ ተገሊጹ ዘሎ። ንሓያሎ ኣዋርሕ ኣብ ናይ ብሕቲ ሆስፒታል ኣብ ሕክምና ዝጸንሐ ፕሬዚደንት ሱዳን ነበር ዑመር ሓሰን ኣልበሺር ናብ ቤት ማእሰርቲ ክምለስ ፍርዳዊ ኣካል እታ ሃገር ከም ዝወሰነ ተገሊጹ። ዑመር ኣልበሺር ናብቲ ድሕሪ ካብ ስልጣን ምእላዩ ተታሒዙሉ ዝጸንሐ ቤት ማእሰርቲ ኮበር ክምለስ ምዃኑ ከም ዝተሓበሮም ሓደ ካብ ጠበቓታቱ ሃሽም ኣልጃሊ ንሱዳን ትሪቢዩን ትበሃል ማዕከን ኣረጋጊጹ። ምስቲ ፕሬዚደንት ነበር ኣብቲ ሆስፒታል ዝጸንሑ ሰበ ስልጣን ነበር እውን ብተመሳሳሊ ናብ ቤት ማእሰርቲ ክምለሱ ተወሲኑ ምህላው እቲ ማዕከን ዜና ንስድራ ቤታቶም ብምጥቃስ ገሊጹ ኣሎ። ካብ 1989 ኣትሒዙ ንሱዳን ን30 ዓመታት ዝመርሐ ፕሬዚደንት ነበር ዑመር ኣልበሺር ኣብ ሚያዝያ 2019 ብህዝባዊ ናዕቢ ካብ ስልጣኑ ድሕሪ ምእላዩ ምስ ሰብኣዊ መሰላት፣ ገበን ኣንጻር ሰብኣውነትን ብልሽውናን ዝተሓሓዝ ክስታት ተመስሪትሉ እዩ ዝርከብ። ኣብ ርእሲ እዚ ኣልበሺር ካብ 2003 ኣትሒዙ ኣብ ዳርፎር ተፈጺሙ ብዝተባህለ ጃምላዊ ቅትለትን ምዝንባል ህዝብን ኣብ ኣህጉራዊ ቤት ፍርዲ ብገበን ኣንጻር ሰብኣውነት ክሱስ ምዃኑ ይፍለጥ። እዚ ይኹን እምበር ኣብዚ እዋን ኣብ ስልጣን ዘሎ ወተሃደራዊ ጉጅለ ሱዳን ምስቶም መራሕቲ ዝነበሩ ኣባላት መንግስቲ ዑመር ኣልበሺር ምትእስሳር ዘለዎም ብምዃኑ ጉዳይ ማእሰርቶምን መስርሕ ፍርዶምን ብጽኑዕ ከም ዘይተታሕዘ ዝተፈላለዩ ወገናት እታ ሃገር ይወቕሱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።